ገንዘብ ረሳህ እንታይልክዮ ሓላፋዮ ኣይትመንዮ ምልስልኪ እሞ ሃሳቢ ንኢ ሓፍተይ ፍቅሪ ዓቢ ገንዘብ ረሳህ እንታይልክዮ ሓላፋዮ ኣይትመንዮ ملسلكي مو حسابي نقي حفتي فكري عابي مست مبعال مجنزب حرفكي عطي عيران ديون تايكك تأمل ليتي بزي ورحين تايقر معلو جنزب زي فكر السنتاي لازعلو ገንዘብ በሓለገ ብሰብ ተሰርሖ ኣብ ልዕሊ ሰባት ወይን ግዛቱ ስፋሕፊሖ ድርው ንዓኺ እንሆ ኣርጊቡልኪ ብግዚያዊ ዳዕሞ ኣደንና ጌርኪ ስሒትኪ ዶ ተታሊልኪ ገንዘብ ረሳሕ ገንዘብ ተላማ እንታይክዮ ሓላፋዩ ኣይትመንዮ መልስልኪ እሞ ሓሳቢ ንኢ ሓፍተይ ፍቅሪ ዓቢ ገንዘብ ተላማ እንታይልክዮ ሓላፋዩ ኣይትመንዮ ملسلكي مو حسابي نقي حفتي فكري حب ገንዘብ ተሰኣንኩ ማሓስ ገበን ኮይኑ ኣብ ገዞ ናብራዊ ማሓስ ሓድሽ ኮይኑ ሓፍተይ ገንዘብ ደኣይ ኮብላሊኒ ድዩ ሎሚ መስቃል ወት ጽባሕ ናባይ እዩ ገንዘብ ብምስኣውነየን ካብ ረሓቕከኒ ክዲ በሪ ሓራይ ፍቅረይ ደሓንኩኒ ኣነስ ከመሕላፎ ደሓን ክሓልፎየ እንታይ ደኣ ክገብር ተዓድለን